أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. እምበኣርከስ ሕጂ ኸኣ ሕስኑል ሙስሊም መበል ሓምሻይ ክፋል ክንቅጽል ኢና። መጠረሽታ ጠጠው ኣቢልናዮ ዝነበረ ኣብ ዱዓ ኣልእስትፍታሕ እዩ። ብዛዕባ ናይ ዱዓ ዝመጸ ኣጋጣሚ ንእሽተይ መተሓሳሰቢት ኣላተኒ፣ ክገልጸልኩም ደሊ ማለት እዩ፣ ቅድሚ ደርስና ምእታው። ምኽንያቱ ሓደ እስላማይ ኩሉ ግዜ በቲ ልክዕ ኣላህ ስብሓን ወተዓላ ዝበሎ ብቁርኣንን በቲ ሱነት ረሱል ሰለላሁ ዐለይሂ ወሰለም ተኸቲሉ ኣብ ዝኾነ ኣቅዋል፣ ኣፍዓል፣ ዝገብሮን ዝዛረቦን ዝንቀሳቐሶን፣ ጠብዓን ንሕና ኡማ በቲ ኣሕካም ንሱ ተገዚእና ከም ንኸይድ ኩሉ እስላማይ ይፈልጥ እዩ ማለት እዩ። ስለዚ ላኪን ብዙሕ ግዜ ዝተፈላለየ ዕልሚ ኣብ ሓደ ሕብረተሰብ ክዝርጋሕ ስለ ዝኽእል፣ ብሕልፊ ነቲ ብድዓ ኸኣ ዝከታተሎ ሰብ እንድሕር ዘይረክብ ኮይኑ፣ ሓደ ሓደ ግዜ ብድዓ ዝበዝሖ ኣሓዲስ ወይ ድማ ስራሕ ሰብ ከይፈለጠ ኣብቲ ሓደ ሕብረተሰብ ከዘውትር ይኽእል እዩ። ላኪን እቲ ንእሽተይ ናይ ዕልሚ ዘለዎ ሰብ ግን ናይ ግድን ከረጋግጽ ኣለዎ፣ ቅድሚ ሓደ ነገር ምብታኑ ወይ ምዘራቡ ማለት እዩ። ሕጂ ኣብ ተፈላለየ፣ ኣብ ፌስቡክ ይኹን ኣብዚ ዋትስኣፕ ይኹን ኣብ ተፈላለየ ሰብ ከየረጋገጸ እቲ መስደር ናይቲ ሓዲስ ይኹን ናይቲ ዝልእኾ ነገር ክብትን ይርከብ ማለት እዩ። እዚ ኸኣ ዓብዪ ነገር ስለ ዝኾነ ብወገነይ ከተሓሳስብ ይግብኣኒ። ምኽንያቱ ርግጸኛ ከይፈለጥና ሓዲስ ናይቲ መስደር ንልእኾ ሰሒሕ ድዩ፣ ደዒፍ ድዩ፣ ገለ ድዩ ከይኮነ ከይፈለጥና ክንልእኽ ንዝኾነ ግሩፕ ኣይግብኣናን። ምኽንያቱ መስኡልያ ኣማም ኣላህ ስብሓን ወተዓላ ክንሕተት ኢና። ስለዚ በዚ ዝመጸ ኣነ ኣጋጣሚ ደርሲ ክውድእ ከለኹ እንድሕር ኣስተባሂልኩም ኮንኩም፣ ሱብሓነላህ ወቢሓምዲካ ነሽሀዱ ኣን ላ ኢላሃ ኢላ ኣንተ ነስተግፊሩካ ወነቱቡ ኢለይክ ኢለ ሱረት ኣልዓስር ይቐርእ ማለት እዩ። ሕጂ ጠብዓን መልእኽቲ መጺኡኒ ብመስመር ካብ ሓደ ሓው ኣብ ሓደ ግሩፕ ማለት እዩ። ንምንታይ ኢኺ ሱረት ኣልዓስር ትቐርኢ ዝብል ጥያቀ መጺኡኒ ማለት እዩ፣ ብኣውድዮን ብጽሑፍን። ሕጂ ኣነ ከኣ ሱረት ኣልዓስር እንታይ ደኣ ዘይቀርአሉ ምኽንያት እንታይ ኣሎ ኢለ ከንብብ ጀሚረ ማለት እዩ፣ ክሓትት ጀሚረ። ምኽንያቱ ኣነ ተማሃርክዎ እኑ ኣሰር ካብ ናይ ሰሓባ እዩ። እኑ ጃኢዝ እዩ፣ ክትቀርእ ትኽእል ኢኻ። ብሕልፊ ኣብ መጅልስ ክትስእ ከለኻ ትቀርእ ማለት እዩ እየ ዝፈልጥ ነይረ። ድሕሪኡ ምስ ኣንበብኩ፣ እታ ዘንበብክዋ ዌብሳይት ወይ ከኣ እታ ሙልተቃ ኣልሓዲስ ትብል ማለት እያ፣ ንዕኡ ይልእኸሉ፣ ካብዚኣ ኣንቢበያ። ዝኾነ ኮይኑ እንደገና ኣትየ ከኣ ኣብ ዩቱብ ናይ ዝተፈላለዩ ዑለማእ ሰሚዐ ማለት እዩ፣ ንዕኡ ለኢኸሉ፣ ኣረጋጊጸ። ገሊኦም ቢድዓ ከም ዝብልዎ፣ ገሊኦም ከኣ ቢድዓ ኣይኮነን፣ እንታይ ደኣ ኩሉ ግዜ ኣይትጠቐመሉ፣ ኔርካ ኔርካ ተጠቐምካሉ ሽግር የለን ዝብሉ ዑለማእ ሰሚዐ። መሊሶም ከኣ ብልዓክስ ገሊኦም ከኣ ሱረት ኣልዓስር ንመዘኻኸሪ ይግባእ እዩ ዝብል መልሲ፣ ተፈላለየ መልሲ። ደሓር ሕጂ ከኣ እታ ጥያቀ ንሳ ከኣ ካልኦት ካባይ ንላዕሊ ዕልሚ ዘለዎም ከኣ ንኽሓቱለይ እንደገና ልኢኸያ ኣለኹ፣ መልሲ ገና ኣይመጸንን ማለት እዩ። ግን እንታይ ክብል ደልየ ሕጂ ንእግሪ መንገደይ፣ እዚ ኣትዩ ዝሓተተኒ ሰብ ማለት እዩ፣ ንዓይ መጠረሽትኡ ብድዓ ምዃኑ መሊኡ ሰዲዱለይ ማለት እዩ። ግን እንታይ እዩ ክኸውን ነይርዎ? ንምንታይ ኢኺ ትቐርኢ ኢልካ ሕቶኻ ካብ ዝኸውን እንታይ እዩ ክኸውን ነይርዎ? ለኣኑ ዲኑ ነሲሓ እዩ። ንሕና ክንመዓዓድ ኣለና። ዝኾነ ማንም ማዕሱም ሰብ የለን ማለት እዩ። እንኳን ኣነ ብንእሽተይ ፍልጠተይ ወላ እቶም ዕሉም ሸርዕያ ብዙሕ ዝሓዙ ዑለማእ ከማነይ ንፈልጥ ኢና ኣይብሉን እዮም። ናይ ግድን ዝኾነ ሰብ ከዘኻኽሮም ይኽእል እዩ። ክልኩል እውን ኣይኮነን ሸርዓን ማለት እዩ። ግን እንታይ ደኣ ኣማና ክህሉ ኣለዎ እቲ ሰብ። ንኣብነት ካብ ንምንታይ ትገብር ኣለኻ ኢልካ እንድሕር ንኣብነት ትፈልጦ ኢንፎርሜሽን እንተልዩካ ብድዓ ምዃኑ ነቲ ሰብ ዳይሬክት እንታይ ኢኻ ክትብሎ ዘለካ፣ ኣነ ዝሓወይ እዚኣ ወይ ዝሓፍተይ እዚኣ ትገብር ኣለኻ፣ ግን ኣነ ዝፈልጣ ዝሰማዕኽዋ ሸርዓን ከምዚ ከምዚ ምዃና እያ። ያዕኒ ብኣማና፣ ብሕውነታዊ። ምኽንያቱ ንሕና ማንም ንማንም ንምውድዳር ኣይኮነን፣ ወይ ድማ ንማንም ንማንም እሱ ትኽክል ኣይኮነን ንምርግጋጽ፣ ወኣነ ትኽክል ኣለኹ ምርግጋጽ ኣይኮነን ክኸውን ዘለዎ። ንሕና ክንተሓላለይን ክንተሓዛዘንን ክንክእል ኣለና። ምኽንያቱ ኣነ ኣብነት ጁምዓ ሙባረካ ኣይበሃልን ኢለ ኣብ ክንደይ ጉሩባት ስጋብ ሕጂ ከምኣ ኢለ እንዳዘከርኩ እየ ማለት እዩ። ንምንታይ? እዚ ቢድዓ ስለ ዝኾነ ስለ ዝፈለጥኩ። ኣነ ኸኣ ከም ማንም ኣይ ዋሕድ ኣስላማይ ቢድዓ እዩ ክበሃል ከለኹ ናይ ግድን ንድሕሪት ኣይብልን እየ፣ ኣይጸንሕን እየ፣ ጠጠው ከብል እቲ ጉዳይ እሱ ማለት እዩ። ምኽንያቱ ቢድዓ ማለት ዓቢ ነገር ስለ ዝኾነ፣ ረሱል ሰለላሁ ዐለይሂ ወሰለም ዘይበሎን ዘይገበሮን ክንክተል ስለ ዘይብልና፣ ግን እኽቲላፍ እንድሕር ኣለዎ ኮይኑ ኣብቲ ኡማ ኣብ ዝተፈላለየ ጥያቐ ግን ንምሳሌ ሰብ እንታይ ሽሙ ክገብር የብሉን። በቲ እኽቲላፍ ዘሎሲ ኣክሰፕት ክገብሮ ኣለዎ፣ ክቕበሎ ኣለዎ። እኽቲላፍ ዘለዎ ኣብቲ ኡማ እኽቲላፍ ኣሎ ማለት እዩ። ተሰማምዕሉ ሓደ ዓይነት እጅማዕ ዘለዎ ናይ ዑለማእ ኸኣ በቲ እጅማዕ ትኸይድ ኢኻ። ስለዚ ንእግሪ መንገደይ እዚ ከተሓሳስብ ይደሊ። ኣነ ፐርፌክት ይኾንኩን። ማንም ሰብ እንድሕር ተጋግየ ሰሚዑ ወይ ዘይኮነ ሰሚዑ ክእርመኒ ብጣዕሚ ብደስታ ሕጉስቲ ብሓጎስ ክቕበሎ ክእል እየ። ግን እቲ ኣቀራርባን እቲ ኣጠያይቓን እቲ እንታይ ሽሙን ክፍኣት ዝሓዘለ ክኸውን የብሉን። ምኽንያቱ ምንም ጠቕሚ የብሉን። ምኽንያቱ ዳይሬክት ኣነ ኣብዚ ዳይሬክት እየ ስለ ዝለመድኩ ዳይሬክት ክሓትት ይግብኦ። ንዓኻ እስትድራጅ ክገብረካ ግን ንኣብነት ከም ዝሓተተኒ ንምንታይ ኢኺ ትቐርኢ ዘለኺ ትዝበኒ ዘይኮነ ፈትዋ ተዛሪበ ተትኸውን ዘይኮነ ፈትዋ ተዛሪቡ ኢሉ ንኽዛረብ ማለት እዩ። እዚ ኸኣ ትኽክል ኣይኮነን፣ ደስ ኣይብልን እዩ። ፊራኢ ክነብል ክንተሓዛዘን ክንተሓሳሰብ ይግብኣና ማለት እዩ። በምንታይ ኣምፅዮ በዚ ናይ ዱዓ ዝግበር ማለት እዩ። ስለዚ ካብዚ ሎማዓንቲ ዝፈለጥክዎ ማለት እዩ ክውድእ ከለኹ ሱረት ኣልዓስር ኣይክቐርእን እየ ማለት እዩ ንመጻኢ ግዜ። ስለዚ ናብ ዱዓ ኣልእስትፍታሕ ክንምለስ እንድሕር ኮይንና መጠረሽታ ግዜ ጠጠው ኣቢልና ነርና። ኣብቲ ዱዓ ኣልእስትፍታሕ ክልተ ዱዓ ዘኪርና፣ መጠረሽታ ዝዘከርናዮ ስብሓን ኣላሁማ ወቢሓምዲክ ወተባረከ ስሙካ ወተዓላ ጀዱክ ወላ ኢላሃ ገይሩክ ወገሊጽናዮ ነርና ማለት እዩ። ድሕሪኡ ዝመጽእ ከኣ እንታይ ዱዓ ኣሎ? ወጀህት ወጅህየ ልለዚ ፈጠረ ሰማዋት ወልኣርድ ሓኒፈን ወማ ኣና ሚነል ሙሽሪኪን ኢነ ሰላቲ ወኑሱኪ ወማሕያይ ወመማቲ ሊላሂ ረቢል ዓለሚን ላ ሸሪከ ለህ ወቢዛሊከ ኡሚርት ወኣና ሚነል ሙስሊሚን። اللهم أنت الملك لا إله إلا أنت، أنت ربي وأنا عبدك، ظلمت نفسي وأعترف بذنبي فاغفر لي ذنوبي جميعا إنه لا يغفر الذنوب إلا أنت واهدني لأحسن الأخلاق لا يهدى أو لا يهدي، يعني لا يهدي إلا الله سبحانه وتعالى. ወጀህት ወጅህየ፣ ያዕኒ ወጅህ ናተይ፣ ገጸይ ናተይ። እዚ ዱዓ እዚ እንታይ ማለት እዩ? ንሕና ሓደ ውጅሀትና ከም እትፈልጥዎ ንላህ ስብሓን ወተዓላ ኢና ንውጃህ። ቂብላና ሓደ እዩ፣ ዓቂዳና ሓደ እዩ። ኩላትና ላኢላሃ ኢለላህ ኢና ንግዛእ፣ ሸሪክ ዘይብሉ፣ ወሊ ዘይብሉ፣ ቀብሪ ዝኽየደሉ ዘይብሉ፣ ብጀካ ሊላህ ስብሓን ወተዓላ ላ ሸሪከ ለህ ማለት እዩ። ንሕና ሓታ ሓጅ ክንከይድ ከለና ከማን ለበይክ ኣላሁመ ለበይክ ላ ሸሪከ ለከ ለበይክ ኢነ ልሓምደ ወኒዕመተ ለከ ወልሙልክ ላ ሸሪከ ለክ ኢልና ኢና ናብ ረቢ ናብ ሓጅ ንኸይድ ማለት እዩ። ስለዚ ኣላህ ስብሓን ወተዓላ ሽርክ ስለ ዘይፈቱ ክነረጋግጽ ንሕና እውን ሽርኪ ከም ንጸልኦ ብውሽጥና እውን ኩሉ ግዜ ክንዘኻኸር ነንሕድሕድና ይግብኣና። ወጃህቱ ወጅህየ ሊለዚ ፈጠረ ሰማዋት ወልኣርድ። ኣነ ውጅሃተይ፣ ልበይ፣ ገጸይ፣ ገጽካ ዘይኮነ ገጽካ ብማዕና ገጽካ ኖርማል ገጽካ እቲ ኣካልካ ዘይኮነሲ ውጅሃ፣ ሓደ ሰብ ወጅሁ ክውጃህ እንከሎ ወላ ገጹ ናብ ቂብላ ክገብር ከሎ ላኪን ልቡ ትሕዝትኡ ኩሉ ነገር ናብ ረብል ዓለሚን ክኸውን ኣለዎ ማለት እዩ። ኣለዚ ፈጠረ ሰማዋት ወልኣርድ፣ ረቢ ዝኸለቀ ጎይታ ሰማይን መሬትን። ሓኒፈን ወማ ኣና ሚነል ሙሽሪኪን። ንሕና ከኣ ሑነፋእ ንበሃል። ዲን ኢብራሂም ዓለይሂ ሰላም ሓኒፈን ስለ ዝበሃል፣ ሓኒፈን ያዕኒ ጽሩይ ጽፉፍ ማለት እዩ። ሓነፊያ ዓለል ሓነፊያ ማለት እዩ። ወማ ኣና ሚነል ሙሽሪኪን፣ ሽርክ የብለይን ኣነ ማለት እዩ። ኢነ ሰላቲ፣ ሰላተይ፣ ሰላት ዝሰግዶ ሰላት፣ ወኑሱኪ፣ ዝሓርዶ ማለት እዩ። ንኣብነት ሰብ ሓሪዱ ንረቢ ሊላህ ኢሉ ክሓርድ ኣለዎ እምበር ንኻልእ ንኣውልያእ ንገለ ኢሉ ክሓርድ ከም ዘይፍቀድ ኣብ እስልምና ይገልጸልና ማለት እዩ። ቁል ኢነ ሰላቲ ወኑሱኪ ኩሉ ንሱክ ንገብሮ ከዓኒ ንሱክ ናይ ምሕራድ ጥራይ ዘይኮነ፣ ንሱክ ዕሙመን ያዕኒ ንረቢ ምዃኑ ማለት እዩ። ወመሕያይ ወመማቲ፣ ህይወተይን ሞተይን ሊላህ ረብል ዓለሚን፣ ንረቢ ማለት እዩ። ላ ሸሪከ ለህ፣ ሽርኪ ዘይብሉ ጎይታ፣ ካልኣይ ዘይብሉ ጎይታ ማለት እዩ። እኑ ወሓደ ዋሕዳንያ ጎይታ። ወቢዛሊከ ኡሚርት፣ ብኸምኡ እየ ከዓ ተኣዚዘ። ኣነ ብኸምኡ፣ ንሕና ብኸምኡ ኢና ተኣዚዝና። ወኣና ሚነል ሙስሊሚን፣ ኣነ ከዓ ካብ እስላም፣ ካብቶም እስላማይ ሓደ እየ። ኣነ እውን ንባዕለይ እስላማይ እየ ማለት እዩ። ኣላሁመ ኣንተል መሊክ፣ ኣንታ ረቢ ንስኻ ኢኻ ንጉስ። ያዕኒ የውመል ቅያማ ኩሉ ሰብ ምስ ሞተ ኣላህ ስብሓነ ወተዓላ እንታይ ይብል? ኩሉ ሰብ፣ ኩሉ ሓታ መለክል መውት ሩሕካ ውፅእ ምስ ተባሃለ፣ ሩሑ ምስ ኣውፅአ ረብል ዓለሚን በይኑ ይተርፍ ማለት እዩ። ይሓትት ሽዑ፣ ሊመን ልሙልኩ ልየውም ይብል ማለት እዩ። ንመን እዩ ሕጂ እዚ ሙልክ እዚ፣ እዚ ግዝኣት እዚስ ንመን እዩ ኢሉ ወላ ሓደ ዝምልሰሉ ኣይረክብን እዩ ማለት እዩ። ኣላህ ስብሓነ ወተዓላ ባዕሉ ይምልስ ንረቢ ንሊላህ ምዃኑ። ሊመን ልሙልክ ልየውም ክብል ከሎ ጸጥ፣ ወላ ሓደ የለን። ኣበየሎ ንጉስ እከለ፣ ኣበየሎ ቃሩን፣ ኣበየሎ ፍርዓውን፣ ኣበየሎ ገለ፣ ኣበየሎ እቲ እከለ ዲክታቶር፣ ኣበየሎ እቲ እከለ ሚኒስተር ገለ፣ ወላ ሓደ፣ ኣበየሎ እቲ ሃፍታም፣ ኣበየሎ እቲ ገለ፣ ማንም ዝምልስ የለን። ኣበየሎ ወሊ እከለ ንኸዶ ነበርና፣ ኣበየሎ መቃብር እንዳ እከለ፣ የለን። ኩሉ እዚ ይጠፍእ ማለት እዩ። ኣልሙልኩ ልየውመ ሊላህ ይብል ረብል ዓለሚን። ስለዚ ንሕና ኩሉ ግዜ ኣላህ ስብሓነ ወተዓላ ሁወ ኣልመሊክ፣ ንሕና ከዓ ማሊክ የውም ዲን ኢልና ንብል። ማሊክ ያዕኒ ረብል ዓለሚን እቲ ግዝኣት ዝሕዞ ኩሉ ንየውም ልቅያማ ወላ ኩሉ ፊ ዱንያ ወልኣኺራ ማለት እዩ። ኣልሙልክ ሊላህ ስብሓነ ወተዓላ። ላ ኢላሃ ኢላ ኣንት፣ ብጀካ ካልእ ሰብ፣ ካልእ ረቢ፣ ካልእ ተገዛኢ የለን ማለት እዩ። ላ ኢላሃ ኢላ ኣንት፣ ኣንተ ረቢ፣ ንስኻ ናተይ ረቢ፣ ናተይ ጎይታ ማለት እዩ። ወኣና ዓብዱክ፣ ኣነ ከዓ ናትካ ባርያ እየ። ظለምት ነፍሲ፣ ኣነ ነፍሰይ እውን ዘሊመያ እየ። ወኣዕተሪፉ ቢዘንቢ፣ ብዘንበይ ከዓ ይኣምን እየ። ፈግፍር ሊ፣ ገፍረለይ ኣንታ ጎይታይ መዓረይ፣ ኣንታ ረቢ ገፍረለይ ማለት እዩ። ፈግፍር ሊ ዝኑቢ ጀሚዓን፣ ኩሉ ዝኑበይ ገፍረለይ። ኢነሁ ላ የግፊሩ ዝኑበ ኢላ ኣንት፣ ማንም ዘንቢ ዘغፍር መቸም ብጀካ ረቢ የለን፣ ብጀካኻ የለን። ኢላ ኣንት፣ ጎይታይ መዓረይ፣ ብጀካኻ ዝغፍር ዘንቢ የለን ማለት እዩ። ወህዲኒ ሊኣሕሰን ኣልኣኽላቅ፣ ያዕኒ ንዝበለፀ ጠባይን ንዝበለፀ ኣኽላቅ ከዓ ናብኡ ድማ ምርሓኒ ዝብል ዱዓ እዩ እዚ ማለት እዩ። ይቕፅል መሊሱ፣ ሊኣሕሰኒሃ፣ ላ ይህደ ሊኣሕሰኒሃ ኢላ ኣንት፣ ያዕኒ ላ ያህዲ ሊኣሕሰኒሃ ኢላ ኣንት፣ ነቲ ናብቲ ፅቡቕ ጠባይሲ ብጀካኻ ናብኡ ዝመርሕ የለን። ወስሪፍ ዓኒ ሰይእሃ፣ እቲ ሕማቕ ነገር ከዓኒ ኣርሕቐለይ። ላ የስሪፍ ዓኒ ሰይእሃ ኢላ ኣንት፣ እቲ ሕማቕ ነገር ዘርሕቕ ብጀካኻ የለን። ለበይክ ወሳዕደይክ፣ ለበይክ ማለት ንረቢ ለበይካ፣ ሓደ ሰብ እከለ ክብለካ ከለኹ ለበይት፣ ለበይክ ወይ መጻኹ ወይ ድማ ነዓም ኣው ሓድር ወይ ገለ ትብል ብተፈላለየ ቋንቋ ማለት እዩ። ለበይክ ወሳዕደይክ ወልኸይር ኩሉሁ ብየደይክ፣ ንረብል ዓለሚን ምኻድ ማለት እዩ፣ ናብ ረቢ ምቕራብ ማለት እዩ። ለበይክ ወሳዕደይክ ወልኸይር ኩሉሁ ብየደይክ፣ ብረብል ዓለሚን ኩሉ ብኣኻ እዩ። ወሸር ለይሰ ኢለይክ፣ ሸሪ ግን ናባኻ ኣይኮነን። ተባረክተ ወተዓለይት፣ ኣንታ ረቢ፣ ታዕዚም ንረብል ዓለሚን ማለት እዩ። ተባረክተ ወተዓለይት ማለት ኣስተግፊሩከ ወኣቱቡ ኢለይክ፣ ኣነ እስተግፍረካ ኣለኹ፣ ተውባ ናባኻ ይገብር ኣለኹ ዝብል ዱዓ ማለት እዩ። ድሕሪኡ ዝቕጽል መበል 30 ማለት እዩ። ቁጽሪ ኣለዎ እዩ እቲ ኣድዕያ። ዝኾነ መጽሓፍ ሕስኑል ሙስሊም ክትርእይዎ ከለኹም፣ ሕጂ ኣብ መበል 30 ኢና በጺሕና ዘለና። ኣላሁመ ረበ ጅብራኤል ወሚካኤል ወኢስራፊል ፋጥር ሰማዋት ወልኣርድ ዓሊም ልገይቢ ወሸሃደቲ ኣንተ ተሕኩሙ በይነ ዒባዲከ ፊማ ካኑ ፊሂ የኽተሊፉን እህዲኒ ሊማ እኽቱሊፈ ፊህ ሚነል ሓቅ ብኢዝኒክ ኢነከ ተህዲ መን ተሻእ ኢላ ሲራጥን ሙስተቂም። እዚ ኸዓ፣ ኣላሁማ እንስኻ እንታ ረቢ መዓረይ፣ ረብ ናይ መን? ናይ ጅብራኤል ወሚካኤል ወኢስራፊል፣ እዚኦም ዝበሃሉ መላኢካታት ማለት እዮም። ፋጥር ሰማዋት ወልኣርድ፣ ሰማይን መሬትን ዝኸለቅካ፣ ዓሊም ልገይቢ ወሸሃዳ፣ ናይ ኩሉ ገይቢ ትፈልጥ ጎይታ፣ ኣንተ ተሕኩሙ በይነ ዒባዲክ፣ እስኻ ኢኻ ክትፈርድ ባዕልኻ ኣብ መንጎ ህዝብኻ ዘሎ ማለት እዩ። ፊማ ካኑ ፊህ የኽተሊፉን፣ እቲ ዝፈላለይዎ ዝነበረ ኣፈላላይ ዝነበረ ኣብቲ ዱንያ። ንኣብነት፣ ንምንታይ ኢና ካብ ክርስትያን፣ ካብ የሁድ፣ ካብ ካልኦት ሃይማኖት ኣለና ንፈላለ ዝነበርና፣ ሽዑ እዩ ረብል ዓለሚን ክፈርድ። ምኽንያቱ ንሳቶም ሓቂ ኣለና ይብሉ ኣለዉ፣ ንሕና ሓቂ ኣለና ንብል ኣለና። ዮም ኣልቅያማ ሪኦም ከዓ ክፈልጡ እዮም መን እዩ ሓቀኛ መን ዘይሓቀኛ ማለት እዩ። ኣብ መንጎና ድማ፣ ኣብ መንጎና ነንሕድሕድና እስላም ከዓ ወይ ኢማነኛታት ከዓ እኽትላፍ እንድሕር ኣሎ ኮይኑ ከዓ ዮም ኣልቅያማ ኣላህ ስብሓን ወተዓላ ባዕሉ ክፈርደና እዩ ማለት እዩ። اهدني لما اختلف فيه من الحق፣ ንዓይሲ ነቲ ኺላፍ ዘሎ፣ ነቲ ሓቂ፣ ነቲ ሓቂ መንገዲ ኺላፍ ኮይኑ ዘሎሲ ንዕኡስ ነቲ ሓቂ መንገዲስ ኣርእየኒ። اهدني ያዕኒ ምርሓኒ፣ ሓብረኒ ጎይታይ መዓረይ ማለት እዩ። ከምዚ اهدنا الصراط المستقيم ንብል ኣብ ቁርኣን ኣብ ኣልፋቲሓ ሙሽ፣ ከምኡ ማለት እዩ። اهدنا ማለት ሓብረና፣ ውሰደና፣ ኣርእየና إلى صراط مستقيم፣ እቲ ሓቀኛ መንገዲ ማለት እዩ። لما اختلف فيه من الحق بإذنك፣ ያዕኒ ብሓይልኻ ጎይታይ መዓረይ ብፍቓድካ ናብቲ ሓቀኛ መንገዲ ኣብቲ ኺላፍ ዘለዎ ኣርእየኒ ኢኻ። إنك تهدي من تشاء፣ ንዝደለኻዮ ኢኻ ጎይታይ መዓረይ ትሕብሮ። ናበይ? إلى صراط مستقيم፣ ናብቲ ሓቀኛ መንገዲ፣ ናብቲ ሙስተቂም ዝኾነ ትኽክለኛ ማለት እዩ። ሙስተቂም ማለት ቀጥ ኢሉ ዝኸይድ፣ ንየማን ንጸጋም ዘይብሉ፣ ሓቂ ከዓኒ የማን ጸጋም የብሉን፣ ቀጥ ዝበለ መንገዲ እዩ ማለት እዩ። መበል 31 ከኣ الله أكبر كبيرا، الله أكبر كبيرا، الله أكبر كبيرا، والحمد لله كثيرا، والحمد لله كثيرا، والحمد لله كثيرا، وسبحان الله بكرة وأصيلا፣ ሰለስተ ግዜ ትብል ማለት እዩ። أعوذ بالله من الشيطان، من نفخة ونفثة وهمزة ትብል ማለት እዩ። መበል 31 ዘላ ማለት እዩ። መበል 32 ዘሎ ዱዓ ከዓኒ ቅድሚ ዱዓ ርኩዕ ንመጽእ ማለት እዩ። እንታይ ይብል ማለት እዩ? اللهم لك الحمد፣ ያዕኒ ምስጋና ንረቢ ማለት እዩ። أنت نور السماوات والأرض ومن فيهن። ንስኻ ኣላህ ስብሓን ወተዓላ ኑር ኢኻ እኮ ናይ ሰማይን ንመሬትን ومن فيهن ኣብቲ ኩሉ መንጎ ዘሎ ማለት እዩ። ولك الحمد أنت قيم السماوات والأرض ومن فيهن። በርዱ ምስጋና የብጻሕኻ ጎይታይ መዓረይ። ንስኻ ቀይም ማለት፣ ቀይም ማለት ናይዚ ኩሉ ዱንያ፣ ናይዚ ኩሉ በኒ ኣደሙ፣ እንስስኡ፣ ባሕሩ፣ ኩሉ ሰማዋት፣ መሬት፣ ንፋሱ፣ ማይ፣ ኩሉ ቀይም ረብል ዓለሚን ሒዝዎ ዘሎ ብቁድረቱ ማለት እዩ። ولك الحمد أنت رب السماوات والأرض ومن فيهن። ምስጋና ይብጻሕኻ እውን ንስኻ ኢኻ ረቢ ናይ ሰማዋት ኩለን፣ ናብ መሬታት ኩለን ማለት እዩ። ولك الحمد، ولك الحمد لك ملك السماوات والأرض ومن فيهن። ምስጋና ይብጻሕኻ፣ ኩሉ ናትካ ሙልኪ፣ ናትካ ተገዛኣይ፣ ሰማይን መሬትን ኣብ መንጎኡ ዘሎን ከኣኒ። ولك الحمد أنت ملك السماوات والأرض ومن فيهن። ምስጋና ይብጻሕኻ፣ ንስኻ እውን ንጉስ ናይ ኩሉ ንጉስ፣ ነጋሲ ናይ መሬትን ናይ ሰማይን ኢኻ። ولك الحمد أنت ملك السماوات والأرض። ምስጋና እውን ይብጻሕኻ፣ ንስኻ ንጉስ ናይ ሰማይን ናይ መሬትን። ولك الحمد أنت الحق። ምስጋና ይብጻሕኻ፣ ንስኻ ሓቂ ኢኻ። ووعدك الحق። ዝበልካዮ ድማ፣ ፕሮሚስ ዝኣተኻዮ ድማ፣ ቃል ዝኣተኻልና ድማ ሓቂ እዩ። وقولك الحق። ጎይታይ መዓረይ፣ ቃልካ ድማ ሓቂ እዩ፣ ዘረባኻ ሓቂ እዩ። ولقاؤك حق። ንረኽበካ ምዃንና ድማ ሓቂ እዩ። ናባኻ ምምላስና ድማ ሓቂ እዩ። والجنة حق። ጀና እውን ሓቂ እያ። والنار حق። ሓዊ እውን ሓቂ እያ። والنبيون حق። ኣንብያታት ድማ ሓቂ እዮም። ومحمد صلى الله عليه وسلم حق። ረሱል ሰለላሁ ዐለይሂ ወሰለም ከኣ ሓቂ እዩ። والساعة حق። ሳዓ ማለት ከኣ የውም ልቅያማ ድማ ሓቂ ምዃና። اللهم لك أسلمت። ንዓኻ ኣስሊመ ጎይታይ መዓረይ። ولك توكلت፣ وعليك توكلت። ንዓኻ ተወኪለ። وبك آمنت። ብኣኻ ኣሚነ። وإليك أنبت። ናባኻ ተመሊሰ። وبك خاصمت። ብኣኻ ኸኣ ተባኢሰ። وإليك حاكمت። ብኣኻ ተባኢሰ ማለት ኩሉ ነገር ንረቢ ዝጸልኦ ይኻስም ማለት እዩ። وإليك حاكمت። ናባኻ ድማ ፍርዲ ቀሪበ ኣለኹ። فاغفر لي ما قدمت። ዝቐፍረለይ ኩሉ ዘንበይ ዝሓለፈ ማለት እዩ። وما أخرت። ዝደንጎየ እውን፣ ዝሓለፈን ዝደንጎየን። وما أسررت። ሕቡእ ዝኾነ ብጀካ ኣነ ጎይታ ዘይፈልጦ፣ ካልእ ዘይፈልጦ ምሽጥር ዝኾነ ከኣ ንዕኡ ወላ እቲ ምሽጥር ዝኾነ እውን ቀፍረለይ ማለት እዩ። وما أعلنت። ብዕሊ እውን ዝገበርክዎ ዘንቢ ቀፍረለይ። أنت المقدم وأنت المؤخر። ጎይታይ መዓረይ ንስኻ ኢኻ ትቕድም፣ ንስኻ ኢኻ ተደንጊ፣ لا إله إلا أنت፣ ብጀካኻ ካልእ ረቢ የለን፣ ብጀካኻ ካልእ ኢላህ የለን። أنت إلهي لا إله إلا أنت፣ ብጀካኻ ረቢ ካልእ ረቢ የለን። وأنت المؤخر لا إله إلا أنت፣ ብጀካኻ ኢላህ የለን። أنت إلهي፣ ንስኻ ኢኻ ናተይ ኢላህ፣ ናተይ ጎይታ ማለት እዩ። لا إله إلا أنت፣ ብጀካኻ ኩሉ ካልእ ጎይታ የለን ማለት እዩ። كان النبي صلى الله عليه وسلم እዚ ይብሎ ማለት፣ እዚ ዱዓ እዚ ዝብሎ መዓስ ማለት እዩ? ክሰግድ ከሎ፣ ለይቲ ተሲኡ ተሃጁድ ክገብር ከሎ እዚ ዱዓ እዚ ይገብሮ ነይሩ ማለት እዩ። ስለዚ ብኸምዚ ማለት ኢና ኣብዚ ክፋል እዚ፣ ኣብዚ ሓልቃ እዚ ወይ ኣብዚ ፓርት እዚ ክንውድእ ኢና። ስጋብ ንመጻኢ ኣብ ናይ ዱዓ ርኩዕ የራኽበና። وأقول قولي هذا وأستغفر الله لي ولكم، وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ሱዓድ ካብ ስዊድን።